እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ዋው። ሃሌሉያ። እንዴት ደስ ዘብል ንግሆ እዩ። ኣሜን። እንዴት ደስ ዘብል ንግሆ እዩ ሎሚ ንግሆ። እግዚኣብሔር ዝተመስገነ ይኹን። ሃሌሉያ። ኣብ ዘለኹሞ ቦታ እግዚኣብሔር ይመስገን። ሰላም ንዓኹም ይኹን ቅዱሳን። ኣብ ቤትኩም፣ ኣብ ካልእ ቦታ ኣብ ዘለኹም፣ ኣብ መገዲ፣ ኣብ ስራሕ ዘለኹም እግዚኣብሔር ይመስገን። ሰላም ንዓኹም ይኹን ብስም የሱስ። ናይ እግዚኣብሔር ሰላም ኣብ ዘለኹሞ ቦታ ይኹን። ቤትኩም ሰላም ይምላኣዮ፣ ህይወትኩም ሰላም ይምላኣዮ፣ ሓዳርኩም ሰላም ይምላኣዮ፣ ደቅኹም ሰላም ይምላኣዮም፣ ምውጻእኩም ምእታውኩም ሰላም ይኹን ብስም የሱስ ንብለኩም ኣለና ካብ ቤት እግዚኣብሔር። እዚ ንግሆ እዚ እግዚኣብሔር ይመስገን። ብጣዕሚ ናይ እግዚኣብሔር መንፈስ ካብ ንግሆ ጀሚሩ እንዳባረኸና እዩ ዘሎ። መዘምራን ክዝምሩ ከለዉ ጀሚሩ እግዚኣብሔር ዝተባረኸ ይኹን። ናይ ሓቂ ናይ እግዚኣብሔር መንፈስ ኣብዚ ጉባኤ ብምልኣት ኣሎ። ህላውነቱ ይስምዓና ኣሎ፣ ጸግኡ ይስምዓና ኣሎ። ሎሚ ኸዓ ንሓንቲ ነፍሲ ምስጋር ክኾነላ እዩ። ሎሚ ኸዓ ንሓንቲ ነፍሲ ፈውሲ ክኾነላ እዩ። ሎሚ ኸዓ ንሓንቲ ነፍሲ እግዚኣብሔር ክመጻላ እዩ። ሎሚ ኸዓ እግዚኣብሔር ንሓንቲ ነፍሲ ኣብ ዘላቶ ቦታ ብቓሉ ክራኸባ እዩ። ብመንፈሱ ክራኸባ እዩ። ዝኣምን ሰብ ተሎ ኮይኑ እግዚኣብሔር ይመስገን። ኣብ ዘለዎ ቦታ ኮይኑ ኣሜን ይበል። ክብሪ ንእግዚኣብሔር ይኹን። ዝኣምን ሰብ ሎሚ እግዚኣብሔር መዓልተይ እዩ ዝብል፣ እዛ መዓልቲ እዚኣ ናተይ መዓልቲ እያ ዝብል፣ እዛ መዓልቲ እዚኣ ናተይ መዓልቲ እያ፣ እግዚኣብሔር ክዛረበኒ እዩ፣ እግዚኣብሔር ብመንፈሱ ክራኸበኒ እዩ፣ ብህላውነቱ ክራኸበኒ እዩ ዝብል ሰብ እግዚኣብሔር ይባረኽ። ቫላብሬንያ ሶብራንዳ ላባጋና ማሺለ ረበድያ። ስምካ ይባረኽ። እግዚኣብሔር ይመስገን። ሎማዓንቲ ንሪኦ ናይ እግዚኣብሔር ሓሳብ ከምዚ ዝብል ሓሳብ ኢና ክንርኢ። እግዚኣብሔር ምሳኻ እዩ። ኣሜን። መን ምሳኻ እዩ? እግዚኣብሔር ምሳኻ እዩ። እግዚኣብሔር ምሳኺ እዩ። እግዚኣብሔር ምሳና እዩ። ኣምላኽ ዝተመስገነ ይኹን። ሎሚ እዚ ሓሳብ እዚ እየ ከካፍለኩም። እግዚኣብሔር ምስ መን እዩ? ምሳና እዩ። መጽሓፍ ቅዱስ ክዛረብ ከሎ ኣብ ትንቢት ኢሳያስ ምዕራፍ 41 ጥቕሲ 10 ከምዚ ኢሉ፣ እግዚኣብሔር ዝተባረኸ ይኹን። ምሳኻ እየ እሞ ኣይትፍራህ፣ ኣነ ኣምላኽካ እየ እሞ ኣይትሸበር። ከበርትዓካ፣ ክረድኣካ፣ እወ፣ ብየማነይቲ ኢድ ጽድቀይ ከኣ ክድግፈካ እየ። ኣነ ምሳኻ እየ። እዚ ትንቢት እዚ እግዚኣብሔር ብነቢ ኢሳያስ ገይሩ ንህዝቡ ዝንበዮ ዘሎ ትንቢት እዩ። እንታይ እዩ ዝብል ዘሎ? ኣነ ምሳኻ እየ። ኣነ ምሳኺ እየ። እንታይ ትኹን? ኣይትፍራህ፣ ኣይትሸበር። ንምንታይ? ኣነ ምሳኻ እየ። ኣነ ምሳኺ እየ። ኣይትፍርሂ፣ ኣይትሸበሪ። ኣይትፍራህ ትብሎ ሰብ፣ ኣይትሸበር ትብሎ ሰብ፣ ዘፍርህ ነገር ኣብ ዙርያኡ ዘሎ፣ ዘሸብር ነገር ኣብ ዙርያኡ ዘሎ ሰብ ኢኻ እንታይ ትብሎ? ኣይትፍራህ ትብሎ። ፍርሃት ኣብ ዘይብሉ ቦታ፣ ዘሸብር ነገር ኣብ ዘይብሉ ቦታ፣ ዘሸብር ድምፅን ኩነታትን ኣብ ዘይብሉ ቦታ ንሰብ ኣይትፍራህ ኣይትብሎን ኢኻ። ስለዚ እግዚኣብሔር ዘፍርህ ነገር ከሎ፣ ዘሸብር ነገር ከሎ፣ ዘሰንብድ ነገር ከሎ፣ ዘስግእ ነገር ከሎ እንታይ ይብል ኣሎ? ኣነ ምሳኻ። My Lord፣ ሃሌሉያ። ኣነ ምሳኻ እየ። እንታይ ክገብረካ? ከበርትዓካ። ካበይ? ካብቲ ዘፍርሃካ ዘሎ፣ ካብቲ ዘሸብረካ ዘሎ፣ ካብኡ እንታይ ክገብረካ? ከበርትዓካ። እግዚኣብሔር ዝተመስገነ ይኹን። እስኪ እግዚኣብሔር ምሳይ ኢልኩም ጸሓፉ። እስኪ እግዚኣብሔር ምሳይ ኢልኩም ጸሓፉ። እቶም ኣብ ኦንላይን ዘለኹም፣ ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም፣ እስኪ እግዚኣብሔር ምሳይ ኢልኩም ጸሓፉ በጃኹም። ሃሌሉያ። ሓደ ሰብ እስኪ እግዚኣብሔር ምሳይ ኢሉ ይጽሓፍ በኢየሱስ ስም። እግዚኣብሔር ምሳኻ እዩ ህዝቢ ኣምላኽ። ኣይፈልጥን ኣበይ ኩነታት ኣለኻ። ኣይፈልጥን ብምንታይ ትሓልፍ ኣለኻ። ኣይፈልጥን እንታይ ይኸውን ኣሎ ኣብ ህይወትካ። ኣይፈልጥን ብኸመይ ኩነታት ትሓልፍ ኣለኻ። ሓደ ነገር ግን ኣሎ፣ ብስራት ኣለኒ ንዓኻ። ሓደ ብስራት ግን ሎሚ ንግሆ ኣለኒ ንዓኺ። እግዚኣብሔር ምሳኻ እዩ። እግዚኣብሔር ምሳኺ እዩ። እዚ ኣዋጅ ክእውጅ እየ መፅየ ሎሚ ንግሆ። እዚ ድምፂ እዚ ክዛረብ እየ ሎሚ ንግሆ መፅየ። እዚ ድምፂ እዚ ኣብ ልብኻ ክዛረቦ፣ ኣብ ኣየራትካ ክዛረቦ፣ ኣብ ህይወትካ ክዛረቦ፣ ኣብ ሓዳርካ ክዛረቦ፣ ኣብ ጥዕናኻ ክዛረቦ፣ ኣብ ኩነታትካ ክዛረቦ። እግዚኣብሔር ምሳኻ እዩ። ስሙ ይባረኽ። እስኪ እግዚኣብሔር ምሳይ ይበል በጃኹም። ማይ ላብራድያ። እግዚኣብሔር ምሳይ ይበል በጃኹም በኢየሱስ ስም። እግዚኣብሔር ምሳይ ይበል ኣብ ዘለኻዮ ቦታ ኮንካ። እግዚኣብሔር ምሳይ እዩ በል። ኣይፈርህን እየ በል። ኣይስንብድን እየ። እቲ ምንታይ ተተባሂሉ እቲ ኩሉ ዝኽእል ኣምላኽ ምሳይ እዩ። ሃሌሉያ። ፓስተር ምሳኻ ከይህሉ ይኽእል እዩ። ሽማግለታት ምሳኻ ከይህሉ ይኽእሉ እዮም። ኣገልገልትኻ ምሳኻ ከይህሉ ይኽእሉ እዮም። ብፍላይ ድማ ኣብዚ ሕጂ ዘለናዮ ግዜ፣ ብፍላይ ድማ ኣብዚ ሕጂ ዘለናዮ እዋን በይንኻ ክትህሉ ትኽእል ኢኻ። ደሃይካ ዝገብር ሰብ ከይህሉ ይኽእል እዩ። ኣብ ዙርያኻ ሰብ ከይህሉ ይኽእል እዩ። ኣብ ዙርያኻ ዘገልግለካ ሰብ ከይህሉ ይኽእል እዩ። ሎሚ ብስራት ኣለኒ። ዘገልግለካ፣ ምሳኻ ዝኸውን፣ ንዘለኣለም ምሳኻ ዝነብር፣ ካባኻ ዘይፍለ፣ ኣብ ቤትካ፣ ኣብ ስራሕኻ፣ ኣብ መደቀሲኻ፣ ኮታ ኣብ ዝኣተኻዮ እቶ ምሳኻ ዝኸውን እግዚኣብሔር ኣሎ። ኣሜን። ሎሚ ንሓደ ሰብ መልእኽቲ ኣለኒ ብስም የሱስ። ንሓደ ሰብ ዝኸውን መልእኽቲ ኣለኒ ኣነ። ንሓደ ሰብ ዝኸውን መልእኽቲ ኣለኒ። ኣበይ ኢኻ ዘለኻ? ኩነታትካ ከመይ እዩ ዘሎ? ኣየገድስን እዩ። ዘገድስ ሎሚ ነገር ክነግረካ፣ ኣምላኽ ምሳኻ እዩ። ብፍላይ ኣብ ሓድሽ ኪዳን ኣምላኽ ምሳኻ እዩ ይብለካ። ኣብ ብሉይ ኪዳን ግና ኣምላኽ ኣባኻ እዩ ዝነብር፣ ኣምላኽ ምሳኻ እዩ ዝነብር፣ ኣምላኽ ኣብ ውሽጥኻ እዩ ዝነብር። ክብሪ ንእግዚኣብሔር ይኹን። ሃሌሉያ። ምሳኻ ምዃንን ኣብ ውሽጥኻ ምንባርን ፍልልይ ኣለዎ። ኣምላኽ ኣብ ውሽጥና እዩ ዘሎ። ኣምላኽ ምሳና እዩ ዘሎ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ፍርሃት ዝስምዓካ ዘሎ ሎሚ፣ ምሽባር ዝስምዓካ ተሎ ሎሚ፣ ብዝተፈላለየ ኩነታት፣ ብትሰምዖ ድምፂ፣ ብዝኸውን ዘሎ ነገር ፍርሃትን ሽበራን ዝስምዓካ ዘሎ ሰብ ተለኻ፣ ሎሚ መልእኽትና ንዓኻ እዩ። እግዚኣብሔር ኣምላኽ ምሳኻ እዩ። እንታይ ክገብረካ? ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቁ ድማ ክድግፈካ። ከምኡ እያ ትብል እታ ቃል። ኣነ ከበርትዓካ ምሳኻ እየ፣ ክድግፈካ ምሳኻ እየ፣ ብየማነይቲ ኢድ ጽድቀይ ድማ ልዕል ከብለካ ምሳኻ እየ። ሃሌሉያ። ኣብ መጽሓፍ ቅዱስ ካብ ዘፍጥረት ጀሚርና ሳዕ ራእይ ዮሃንስ ክንሪኦ ከለና፣ ኩላቶም እቶም ኣቦታትና ክነጽንዖም ከለና ኣምላኽ ምስኦም ነይሩ እዩ። ምስ ኣብርሃም ነይሩ እግዚኣብሔር። ከምዚ ኢልዎ ንኣብርሃም ኣብ ምዕራፍ 12 ከምዚ ኢልዎ፣ ኣነ ናብ ዘርእየካ ምድሪ ኣቢልካ ውጻእ፣ ካብ ኣዝማድካ፣ ካብ እንዳ ኣቦኻ፣ ካብ እንዳ ዓሌትካ ውጻእ። ኣነ ናብ ዘርእየካ ምድሪ፣ ኣነ ምሳኻ ክኸውን እየ፣ ክባርኸካ እየ፣ ንበረኸት ድማ ክገብረካ እየ ኢልዎ። ክብሪ ንእግዚኣብሔር ይኹን። ኣሜን። ኣምላኽ ምስ ኣብርሃም ነይሩ እዩ። ካብ እንዳ ኣዝማዱ ከውፅኦ ከሎ፣ ካብቲ ቦትኡ ዝዓበየሉ ዝፈልጦ ቦታ ከውፅኦ ከሎ፣ ናብ ዘይፈልጦ ቦታ ክወስዶ ከሎ እንታይ ኢልዎ? ኣነ ምሳኻ ክኸውን እየ፣ ክባርኸካ እየ፣ ንበረኸት ድማ ክገብረካ እየ። ምስ ኣብርሃም ኣቦና ነይሩ እግዚኣብሔር። እግዚኣብሔር ምስ ኣቦና ኣብርሃም ነይሩ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ምስ ይስሐቅ ከኣ ነይሩ። ምስ መን ከኣ ነይሩ? ምስ ይስሐቅ ነይሩ። ምስ ይስሐቅ ነይሩ። ክብሪ ንእግዚኣብሔር ይኹን። ኣሜን። 26:3 ዘፍጥረት እንታይ እዩ ዝብለና? እዛ ኩላ ሃገር ንዓኻ ንዘርእኻ፣ ንይስሐቅ ከምዚ ኢልዎ፣ እዛ ኩላ ሃገር ንዓኻ ንዘርእኻ ክህባ እየ እሞ፣ ኣብዛ ምድሪ እዚኣ ስደተኛ ኾንካ ተቐመጥ፣ ኣነ ኸኣ ምሳኻ ክኸውን እየ። ዋው! ኣነ ምስ መን ክኸውን እየ? ምሳኻ ክኸውን እየ። ኣብዚ ቦታ እዚ ድሕር ርኢናዮ ከይድና እቲ ቃል፣ ከምቲ ኣብ ዘበን ኣብርሃም ጥሜት ዝኾነ፣ ኣብ ዘበን ይስሐቅ ከኣ ካልኣይ ጥሜት ኮይኑ። ካልኣይ ጥሜት ምስ ኮነ፣ ይስሐቅ ድማ ጥሜት ምስ ኮነ፣ ምስኣን ምስ ኮነ፣ ወይ ድማ ኩነታት ምስ ተቐየረ፣ ካብቲ ዘለዎ ቦታ ናብ ካልእ ሃገር ንግብፂ ኣቢሉ ክኸይድ ምስ ተበገሰ፣ እግዚኣብሔር ከምዚ ኢልዎ፣ ኣነ ምሳኻ ክኸውን እየ፣ ክባርኸካ እየ ኢልዎ። ክብሪ ንእግዚኣብሔር ይኹን። ኣሜን። እግዚኣብሔር እንድሕር ምሳኻ ኮይኑ ይባርኸካ። እግዚኣብሔር ምሳኻ እንተ ደኣ ኮይኑ ይፍውሰካ። እግዚኣብሔር ምሳኻ እንተ ደኣ ኮይኑ ዘርእኻ ይባርኽ። እግዚኣብሔር ምሳኻ እንተ ደኣ ኮይኑ ህይወትካ ይባርኽ። ኣነ ምሳኻ ክኸውን እየ፣ እንታይ ገብረካ እየ? ክባርኸካ እየ። ክባርኸካ እየ። እቲ ነቦኻ ኣብርሃም ዝኣተኹሉ ኩሉ መሓላ ድማ ኩሉ እንታይ ክገብረልካ እየ? ክፍጽመልካ እየ፣ ከቑመልካ እየ ክብሎ ከሎ ነቦና ይስሐቅ። እግዚኣብሔር ዝተመስገነ ይኹን። ሓወይ ሎሚ፣ ሓፍተይ ሎሚ፣ እግዚኣብሔር ዝተመስገነ ይኹን። መልእኽቲ ኣለኒ። እግዚኣብሔር ምሳኺ እዩ። እግዚኣብሔር ምሳኻ እዩ። ንየማን ኣይተብል፣ ንጸጋም ኣይተብል፣ ንድሕሪት ንቕድሚት ኣይትበል። ኣምላኽ ምሳኻ እዩ። ክባርኸካ እዩ። ክፍውሰካ እዩ። ከልዕለካ ምሳኻ እዩ እግዚኣብሔር። መገዲ ከርእየካ እግዚኣብሔር ምሳኻ እዩ። ጎይታ ዝተመስገነ ይኹን። ኣሜን፣ ኣሜን። ኣሜን፣ ኣሜን። እስኪ እግዚኣብሔር ምሳይ ይበሉ። ኣብታ ምዕራፍ 26 ጥቕሲ 24 እንተ ደኣ ውርድ ኢልና ከይድና ርኢናያ፣ ከምኡ ትብል ቃል ኣላ። ኣምላኽ ዝተመስገነ ይኹን። ሃሌሉያ። ሎሚ ኣነ ርግጸኛ ኮይነ ክነግረኩም፣ ብእውነት ብሓቂ እግዚኣብሔር ዝተዛረበኒ ዘረባ እዩ። ኣምላኽ ምሳና እዩ። ኣምላኽ ምስ ህዝቡ እዩ። ንህዝበይ ከምዚ በሎ ኢሉኒ፣ ኣነ ምሳኻ እየ በሎ ኢሉኒ እግዚኣብሔር። ህዝበይ እግዚኣብሔር ምሳኻ እዩ። እግዚኣብሔር ምሳኺ እዩ ሓፍተይ። እግዚኣብሔር ምሳኻ እዩ ሓወይ። ኣብዚ ቦታ እዚ ድሕሪ ርኢናዮ ጥሜት እዩ ዘሎ። ኣብዚ ቦታ እዚ ስእነት እዩ ዘሎ። ይስሐቅ ጠምዩ እዩ፣ ስደት እዩ። ንስደት እዩ ዝብገስ ዘሎ። ዘለናዮ ናይ ህይወት ኣድራሻ፣ ዘለናዮ ናይ ህይወት ማዕበል፣ ዘለናዮ ናይ ህይወት ኣቕጫጫ እግዚኣብሔር ምሳና የለን ማለት ከስምዓና የብሉን ኣሕዋተይ። ኣሜን፣ ኣሜን። እዚኣ ክደግመልኩም እየ። እዚኣ ክደግመልኩም ቅዱሳን ኣሕዋተይ። ሕጂ ዘለኹሞ ናይ ህይወት ኣድራሻ፣ ሕጂ ዘለኹሞ ናይ ህይወት ማዕበል ትዝክሩ እንዲኹም? ኣብታ መርከብ እኮ ጎይታ የሱስ ክርስቶስ ነይሩ እዩ። ኣብታ መርከብ መን ነይሩ እዩ? ጎይታ የሱስ ነይሩ እዩ። እታ መርከብ ግና ማዕበል መጺኡ ኣሸጊርዋ ዶ ኣየሸገራን? ኣሸጊርዋ። ኣጨኒቕዋ ዶ ኣየጨነቓን? ኣጨኒቕዋ። ማዕበል ስለ ዘሎ ኣምላኽ ገዲፉካ ማለት ኣይኮነን። My Lord። እዚኣ ስምዓኒ ሓወይ። ማዕበል ስለ ዘሎ ኣብ ዙርያኻ፣ ፈተና ስለ ዘሎ ኣብ ዙርያኻ፣ ስእነት ስለ ዘሎ ኣብ ዙርያኻ፣ ዋሕዲ ስለ ዘሎ ኣብ ዙርያኻ፣ ሕማም ስለ ዘሎ ኣብ ዙርያኻ፣ ኣምላኽ ገዲፉካ ማለት ኣይኮነን። ኣይኮነን። ይስሐቅ ጥሜት ኮይኑ እዩ ኣብዚ ቦታ ዝብለኩም ኣለኹ። እታ ሃገር ጥሜት ኮይና እያ። ብጥሜት እዮም ክስደድ ጀሚሩ። ግን እንታይ ኢልዎ? ኣነ ምሳኻ እየ፣ ክባርኸካ ኢኻ ኢልዎ። ኣብ ህይወትኩም ዝኸውን ዘሎ ነገር እግዚኣብሔር ምሳኹም ምዃኑ ኣይኮነን ዝነግረኩም። ኣይኮነን፣ ከምኡ ማለት ኣይኮነን። ከምኡ ማለት ኣይኮነን። ማዕበል ክህሉ ይኽእል እዩ። ፈተና ክህሉ ይኽእል እዩ። ነውጺ ክህሉ ይኽእል እዩ። ዘይተመለሰ ነገር ክህሉ ይኽእል እዩ። እሱ ግና ኣምላኽ ምሳኻ የለን ማለት ኣየስምዕን እዩ ኣሕዋተይ። ኣየስምዕን እዩ ከምኡ። ኣየስምዕን እዩ። ኣምላኽ ምሳኻ እዩ። 26:4። 26:24። እግዚኣብሔር ዝተመስገነ ይኹን። በታ ለይቲ እቲኣ ድማ እግዚኣብሔር ተራእዮ። በታ ለይቲ እቲኣ ድማ፣ እወ፣ እግዚኣብሔር ተራእዮ። ኣነ ኣምላኽ ኣቦኻ ኣብርሃም እየ፣ ኣነ ምሳኻ እየ እሞ ኣይትፍራህ ኢልዎ። እግዚኣብሔር ዝተመስገነ ይኹን። ኣነ እንታይ እየ? ኣምላኽ ኣቦኻ ኣብርሃም እየ እሞ እንታይ ትኹን? ኣይትፍራህ፣ ኣነ ምሳኻ እየ። ሎማ ሓፍተይ እግዚኣብሔር ምሳኺ እዩ። ሎማ ሓወይ እግዚኣብሔር ምሳኻ እዩ። እግዚኣብሔር ምሳና እዩ ቅዱሳን ኣሕዋተይ። እግዚኣብሔር ምሳና እዩ። ብዘየገድስ፣ ብዘየገድስ። ክብሪ ንእግዚኣብሔር ይኹን። ንያዕቆብ ድማ ከምኡ ኢልዎ እግዚኣብሔር። ምስ ያዕቆብ ድማ እግዚኣብሔር ነይሩ። ምስ ያዕቆብ ድማ እግዚኣብሔር ነይሩ። ያዕቆብ ኩላኻትኩም ትፈልጥዎ ኢኹም። ያዕቆብ ኣታሊሉ በረኸት ዝወሰደ እዩ። ኣታሊሉ ምርቓ ዝወሰደ እዩ። ኣታሊሉ ናብ እንዳ ላባን ዝሃደመ እዩ። ግና ናይ እግዚኣብሔር ኣጀንዳ፣ ናይ እግዚኣብሔር ፕላን፣ ናይ እግዚኣብሔር መንግስቲ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣብ ያዕቆብ ነይሩ። ኣብ ያዕቆብ ነይሩ። ሓንትስ ንሕና ጥራይ ምስ እግዚኣብሔር ንሰማማዕ እምበር፣ እግዚኣብሔር እንታይ እዩ? ምሳና እዩ። ምስ ያዕቆብ እግዚኣብሔር ነይሩ። 28:15። ዘፍጥረት 28:15። ክብሪ ንእግዚኣብሔር ይኹን። ሃሌሉያ። ኣሜን። ምስ ያዕቆብ ነይሩ እግዚኣብሔር። ምስ ያዕቆብ ነይሩ፣ ምስቲ መታለሊ፣ ምስቲ ድኻም ዝነበሮ፣ ምስቲ ስንፍና ዝነበሮ፣ ምስቲ ብብዙሕ ውድቀት ዝተኸበ ያዕቆብ እግዚኣብሔር ምስኡ ነይሩ። ከምዚ ኢልዎ፣ ኣነ ኸኣ ኢልዎ፣ ምሳኻ እየ። ነቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ፣ ኣብ ትኸዶ ዘበለ ኩሉ ክሕልወካ እየ፣ ናብዛ ምድሪ እዚኣ ድማ ክመልሰካ እየ ኢልዎ። ክብሪ ንእግዚኣብሔር ይኹን። ኣሜን። ንመን? ንያዕቆብ። ንያዕቆብ። ያዕቆብ ምርቓ ኣሕዋቱ ሓዉ ኣታሊሉ ዝወሰደ እዩ። ብዓይኒ ሰባት ኣብ ደረጃ ዝኣቱ ሰብ ኣይኮነን። ግና እግዚኣብሔር እንታይ እዩ ዝብል ዘሎ? ኣነ ምሳኻ እየ ኢልዎ። ኣነ ምሳኻ እየ። ኣባኻ ዕላማ ኣለኒ። ብኣኻ ገይረ ዝሪኦ ኔሽን ኣለኒ። ሃገር ይርኢ ኣለኹ። እስራኤል ትበሃል ሃገር ኣባኻ ይርኢ ኣለኹ። ኣባኻ እስርት ኣለኹ። ምሳኻ እየ ኢልዎ። ከበርትዓካ እየ ኢልዎ። እንደገና ክመልሰካ እየ ኢልዎ። ዝበልኩኻ ኩሉ ስጋዕ ዝገብረልካ ኣይሓድገካን እየ ኢልዎ። እግዚኣብሔር ዝተመስገነ ይኹን። ናብዛ ምድሪ እዚኣ ድማ መልሰካ እየ። ሓወይ፣ ሓፍተይ፣ ኩነታትካ ከመይ እዩ ደሎ ሎሚ? ኩነታትካ ከመይ እዩ ደሎ ሎሚ? ሎሚ እምበኣር ንዓኺ ዝኸውን ብስራት ኣለኒ። ምስ ኩነታትካ ዘይከይድ፣ ምስቲ ሕጂ ኣብ ህይወትካ ዝኸውን ዘሎ ማዕበል ዘይከይድ ብስራት ኣለኒ። ንሱ ድማ እንታይ እዩ? ኣብ ዘለኻዮ ማዕበል ከለኻ ኣምላኽ ምሳኻ እዩ። እግዚኣብሔር ምሳኺ እዩ። ኣብ ሓዳርኪ እግዚኣብሔር ምሳኺ እዩ። ፕላን ኣለዎ። ኣብ ጥዕናኻ እግዚኣብሔር ምሳኻ እዩ። መደብ ኣለዎ። እግዚኣብሔር ተዝህሉ ደኣ ከመይ ኢለ ኣነ ብማዕበል እሓልፍ ኣለኹ እንድሕር ትብለኒ ኣለኻ ኮንካ፣ ኣቦታትና ሓሊፎም እዮም ብማዕበል። ሓሊፎም እዮም። ኣብቲ ማዕበል ሲ ሓሊፎም እዮም። ብማዕበል ሓሊፎም እዮም። ብሓዊ ሓሊፎም እዮም። ብማያት ሓሊፎም እዮም። ኢሳያስ ከምኡ ዶ ኣይኮነን ዝብል? ኢሳያስ እኮ ከምኡ እዩ ዝብል። ብማያት ምስ ትሓልፍ፣ ኣነ ምሳኻ እየ። ብሓዊ ምስ ትሓልፍ ኣነ ምሳኻ እየ። ብማይ ክትሓልፍ ትኽእል ኢኻ፣ ብሓዊ ክትሓልፍ ትኽእል ኢኻ፣ ብጽምዋ ክትሓልፍ ትኽእል ኢኻ፣ ብሽግር ክትሓልፍ ትኽእል ኢኻ፣ ብጉድጓድ ዝመስል ነገር ክትሓልፍ ትኽእል ኢኻ። ግን ከ እግዚኣብሔር ኣብኡ ምሳኻ እዩ። ሃሌሉያ። ኣሜን። ብማያት ምስ ትሓልፍ ኣነ ምሳኻ ክኸውን እየ። ብጽምዋ ምስ ትሓልፍ ኣነ ምሳኻ ክኸውን እየ። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኣብ መጽሓፍ ቅዱስ ሓደ ኣብነት ዝኾነና ዮሴፍ እዩ። ዮሴፍ ኩልኻትኩም ከም ትፈልጥዎ እግዚኣብሔር ምሳኻ እየ ኢሉ ሕልሚ ሂብዎ፣ ራእይ ሂብዎ፣ ጽዋዓ ሂብዎ፣ ኣገልግሎት ሂብዎ፣ ሚሽን ሂብዎ። ካብ ንእስነቱ ጀሚሩ ድማ እግዚኣብሔር ትሬኒንግ ገብሮ ጀሚሩ፣ ሕልሚ ከርእዮ ጀሚሩ፣ ራእይ ከርእዮ ጀሚሩ። እግዚኣብሔር ድማ ኣገልግሎት ክህቦ ጀሚሩ። ናይ መጻኢ ናይ ህይወቱ ኣገልግሎት፣ ናይ መጻኢ ናይ ህይወቱ መገዲ፣ ናይ መጻኢ ናይ ህይወቱ ግዝኣት ከርእዮ ጀሚሩ እግዚኣብሔር። ኣብዚ ቦታ እዚ ግና ከም ንሪኦ፣ ነቲ ኣገልግሎቱ፣ ነቲ ራእዩ፣ ነቲ ሕትኡ፣ ነቲ እግዚኣብሔር ዝሃቦ ግና ኣሕዋቱ ክትስእዎ ከለዉ ንርኢ። ኣሕዋቱ ክቐንእሉ ከለዉ ንርኢ። ኣሕዋቱ ክለዓልዎ ከለዉ ንርኢ። ኣሕዋቱ ድማ ነቲ እግዚኣብሔር ዝሃቦ ሚሽንን ኣገልግሎትን ንዕኡ ድማ እንታይ ክገብርዎ ከለዉ ንርኢ፣ ክጻረርዎ ከለዉ ንርኢ። ሸይጦሞ፣ ናብ ጉድጓድ ደርብዮሞ። እታ ተድልየኒ ቃል ከንብበልኩም እየ። ዘፍጥረት 39 ምዕራፍ። ዘፍጥረት ምዕራፍ 39። ቅልጥፍ ኢለ ከንብበልኩም እየ። ክብሪ ንእግዚኣብሔር ይኹን። ሃሌሉያ። ዘፍጥረት ምዕራፍ 39 ጥቕሲ 2 ኣቢለ ከንብበልኩም እየ። ጎይታ ስሙ ንዘለኣለም ዝተባረኸ ኣምላኽ እዩ። ሃሌሉያ። ምስ ዮሴፍ እግዚኣብሔር እንድሕር ነይሩ፣ ምሳኻ ድማ እግዚኣብሔር ኣሎ። ምስ ዮሴፍ እንተ ደኣ እግዚኣብሔር ነይሩ፣ ኣብ ጉድጓድ ተደርብዩ ከሎ ዮሴፍ፣ እግዚኣብሔር ኣብቲ ጉድጓድ ምስኡ ነይሩ። ናብቶም ዓረባውያን ክሽየጥ ከሎ፣ እወ፣ እግዚኣብሔር ምስኡ ነይሩ። ናብ ዘይፈልጦ ዓዲ ክኸይድ ከሎ ተሸይጡ፣ እግዚኣብሔር ምስ መን ነይሩ? ምስ ዮሴፍ ነይሩ። ሃሌሉያ። ክብሪ ንእግዚኣብሔር ይኹን። እስኪ እግዚኣብሔር ምሳይ እዩ በሉ። ኣብ ዘለኹም ቦታ ኾንኩም ብርግጽ ሎሚ እግዚኣብሔር ምሳይ እዩ በሉ። ክብሪ ንእግዚኣብሔር ይኹን። እግዚኣብሔር ምሳይ እዩ በሉ። ኣምላኽ ዝተመስገነ ይኹን። ሃሌሉያ። እቲ ምዕራፍ 39 ኩልኻትኩም ኣጽንዕዎ። ናይ ዮሴፍ ታሪኽ እዩ ዝምህረና። ናይ ዮሴፍ ህይወት እዩ ዝምህረና። ኣነ ግና እተን ዘድልያኒ ጥቕሲ ክወስድ እየ። ጥቕሲ 2፣ 3 ከምዚ ይብል። ከምዚ ይብል፣ እግዚኣብሔር ዝተመስገነ ይኹን። ሃሌሉያ። 39 ጥቕሲ 2። እግዚኣብሔር ድማ እግዚኣብሔር ምስ ዮሴፍ ነበረ እሞ ንሱ ዕይኡ ዝቐንዓሉ ሰብኣይ ኮነ። ኣሜን፣ ኣሜን። ክብሪ ንኣምላኽ ይኹን። ሓውና ጎይታ ባርካ። ራዩ እግዚኣብሔር ድማ ምስ መን ነበረ? ምስ ዮሴፍ ነበረ እሞ፣ እወ፣ ንሱ ድማ ዕይኡ ዝቐንዓሉ ሰብኣይ ኮነ። ዋው! ንነገሩ እኮ ዮሴፍ ኣንጻሩ ተላዒሎሞ እዮም ኣሕዋቱ። ኣንጻሩ ተላዒላቶ እያ ጴጢፎር። ኣንጻሩ ተላዒልዎ እዩ ኩነታት። ናብ ቤት ማእሰርቲ ተደርብዩ፣ ናብ ጉድጓድ ተደርብዩ። ህይወቱ ብጣዕሚ ምስቅልቅል ዝበለ ነገር ነይሩ። ግን ከ እግዚኣብሔር ምስ መን ነይሩ? ምስ ዮሴፍ ነበረ። በጃኹም ሎሚ ንግሆ እግዚኣብሔር ምሳይ ይበሉ። በጃኹም እግዚኣብሔር ምሳይ ይበሉ። ኣብ ጉድጓድ ከሎ እግዚኣብሔር ምስኡ ነይሩ እብለካ ኣለኹ ኣነ። ኣብ ቤት ጶጥፋር ከሎ እግዚኣብሔር ምስኡ ነይሩ እብለካ ኣለኹ። ኣብ ቤት ማእሰርቲ ከሎ እብለካ ኣለኹ። እግዚኣብሔር ምስ ዮሴፍ ነይሩ። ኣየስምዕን እዩ። ኣየስምዕን እዩ እግዚኣብሔር ሓዲጉካ ማለት። ቤት ማእሰርቲ ስለ ዝኣተወ እግዚኣብሔር ሓዲግዎ ኣየስምዕን እዩ። ኣብ ጉድጓድ ስለ ዝተደርበየ እግዚኣብሔር ሓዲግዎ ኣየስምዕን እዩ። ኣየስምዕን እዩ ከምኡ። ብዙሓት ሰባት ከምዚ ክብሉ ሰሚዐ ኣለኹ። ብዙሓት ሰባት ከምዚ ክብሉ ሰሚዐ ኣለኹ። ሰባት ኣብ ሓደ ኩነታት ይኣትዉ እሞኒ፣ ኣብ ሓደ ማዕበል፣ ኣብ ሓደ ፈተና፣ ኣብ ሓደ ክወፅዎ ዘይክእሉ ነገር ይኣትዉ እሞ፣ ሰባት ከምዚ ክብሉ ሰሚዐዮም ኣለኹ። ዎ፣ እግዚኣብሔር ሓዲግዎ ዶ ኾን ኮይኑ ይብሉ። ኖ፣ ኖ፣ ኖ። ሓወይ ኣይትጋገ፣ ሓፍተይ ኣይትጋገ። እግዚኣብሔር ኣይሓድግን እዩ። እግዚኣብሔር ኣይሓድግን እዩ። ብዝተፈላለየ ምኽንያት ክትኣቱ ትኽእል ኢኻ ናብኡ፣ ግና እግዚኣብሔር ሓዲጉካ ማለት ኣይኮነን። ብድኻምካ ክትኣቱ ትኽእል ኢኻ፣ ብስንፍናኻ ክትኣቱ ትኽእል ኢኻ፣ ሰባት ብዘጻወድዎ መጻወድያ ክትኣቱ ትኽእል ኢኻ፣ ኣጋንንቲ ብዝገበርዎ ክትኣቱ ትኽእል ኢኻ። ግን እግዚኣብሔር ሓዲግካ ማለት ኣይኮነን፣ ኣይኮነን። ትዝክርዎ ጳውሎስ ኣብቲ ግብሪ ሃዋርያት ምዕራፍ 27 እንድሕር ትዝክርዎ ኾንኩም፣ ካብዚ ኩሉ ማዕበል፣ ካብዚ ኩሉ መከራ፣ ካብዚ ኩሉ ክጠልቁ እንዳደለዩ ከለዉ፣ ድሕሪ 14 መዓልቲ ናብታ ደሴት ምስ ወጹ፣ ናብታ ደሴት ድማ ምስ ተገፍዑ፣ ኣብኡ ድማ ኮይኖም ሓዊ ክስሕኑ ምስ ጀመሩ፣ እቶም ህዝቢ ድማ እግዚኣብሔር ካብ ብዙሕ መከራ፣ ካብ ብዙሕ ፈተና ኣውጺእዎም ኢሎም ምስ ተቐበልዎም፣ ሓዊ ድማ ክስሕኑ ምስ ጀመሩ፣ ሓዊ ድማ ምስ ቀረብሎም፣ ካብቲ ሓዊ ድማ ተመን መጺኡ ነኸሰ ይብለና። እቶም ሰባት ከምዚ ኢሎም፣ እዚ ሰብ እዚ ሲ እግዚኣብሔር ተዘይሓድጎ ነይሩ፣ ወይ ድማ ንእግዚኣብሔር ክፉእ ተዘይገብር ነይሩ ሲ፣ ካብዚ ኩሉ ማዕበል፣ ካብዚ ኩሉ ፈተና ወፂኡስ ሕጂ ኸዓ ተመን ኣይምነኸሶን ነይሩ ኢሎም ተዛሪቦም። ሰባት ይዛረቡ እዮም። ኣነ ግን ሎሚ ንጎ መልእኽቲ ኣለኒ። ኣነ ግን ሎሚ ንጎ ንዓኻ መልእኽቲ ኣለኒ። ኣነ ግን ሎሚ ንጎ ንዓኻ መልእኽቲ ኣለኒ። እግዚኣብሔር ዝሓድግ ኣምላኽ ኣይኮነን። እግዚኣብሔር ዝርስዕ ኣምላኽ ኣይኮነን። ምስ መን ነይሩ እግዚኣብሔር? ምስ ዮሴፍ ነይሩ። ኣብ ቤት ማእሰርቲ ምስ ዮሴፍ ነይሩ። ኣብቲ ጉድጓድ ምስ ዮሴፍ ነይሩ። ኣብ እንዳ ንጉስ ምስ ዮሴፍ ነይሩ። ሰይቲ ንጉስ ክትገዳደሮ ኮላ እግዚኣብሔር ምስኡ ነይሩ። ክብሪ ንእግዚኣብሔር ይኹን። ክብሪ ንመንፈስ ቅዱስ ይኹን። እግዚኣብሔር ምሳይ ይበሉ፣ ግዲ የብልኩምን። ግዲ የብልክን ሓፍተይ፣ እግዚኣብሔር ምሳይ ይበል። እግዚኣብሔር ምሳይ ይበል፣ ግዲ የብልካን። ክብሪ ንእግዚኣብሔር ይኹን። እግዚኣብሔር ምሳይ ይበል። ሃሌሉያ፣ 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 ሃሌሉያ። ሰባት ክዛረቡ ይኽእሉ እዮም። ሰባት ዝመሰሎም ክብሉ ይኽእሉ እዮም። ሎሚ ንጎ ርግጸኛ ኮይነ ክነግረካ፣ እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። ኩነታትካ ክልውጦ እዩ። ህይወትካ ክልውጦ እዩ። መገድኻ ክልውጦ እዩ። ኣቕጫጫኻ ክልውጦ እዩ። ከምቲ ንዮሴፍ ዝለወጠሉ፣ ካብ ቤት ማእሰርቲ ናብ ንግስነት ዝጸውዖ፣ ካብ ንግስነት ድማ ንኣሕዋቱ በረኸት ክኸውን ዝገበሮ፣ እግዚኣብሔር ህይወትካ ክልውጦ እዩ። ኣቕጫጫኻ ክልውጦ እዩ። ኣተሓሳስባኻ ክልውጦ እዩ። መገድኻ ክልውጦ እዩ። ዘለኻዮ ቦታ ክልውጦ እዩ። እግዚኣብሔር ምሳኻ እዩ። ሃሌሉያ። ክብሪ ንእግዚኣብሔር ይኹን። ንኢያሱ ከምኡ ኢልዎ፣ ኢያሱ ምዕራፍ 1፣ ኢያሱ ምዕራፍ 1 ጥቕሲ 5፣ እግዚኣብሔር ንኢያሱ ከምዚ ኢልዎ፣ "ምሉእ ዕድመኻ ዝቃወመካ ሰብ የለን እሞ" ኢልዎ፣ "ከምቲ ምስ ሙሴ ዝነበርኩ ምሳኻ ድማ ክኸውን እየ፣ ኣይሓድገካን ኣይጥንጥነካን እውን" ኢልዎ። ክብሪ ንእግዚኣብሔር ይኹን። ራእዩ ምስ ሙሴ ከም ዝነበርኩ፣ ኢያሱ እግዚኣብሔር ምስ ሙሴ ከም ዝነበረ ኣጸቢቑ ይፈልጥ እዩ። እስራኤላውያን እግዚኣብሔር ምስ ሙሴ ከም ዝነበረ ኣጸቢቖም ይፈልጡ እዮም። እያሱ ድማ ንሙሴ ከገልግሎ ከሎ እግዚኣብሔር ምስኡ ከም ዝኾነ፣ እግዚኣብሔር የዛርቦ ከም ዝኾነ፣ እግዚኣብሔር ይመርሖ ከም ዝኾነ፣ እግዚኣብሔር ድማ ከም ሓያል ከም ጅግና ምስኡ ከም ዝኾነ ይፈልጥ እዩ። ከምዚ ኢልዎ ከረጋግጸሉ ከሎ፣ ከምቲ ምስ ሙሴ ዝነበርኩ፣ እዚኣ መረጋገጺ እያ። የረጋግጸሉ እዩ ዘሎ። ምስ ሙሴ ነይረ እየ፣ ትፈልጥ ኢኻ። ንሙሴ መሪሐዮ እየ፣ ትፈልጥ ኢኻ። ንሙሴ ኣዛሪበዮ እየ፣ ትፈልጥ ኢኻ። ንሙሴ ኩሉ ነገር ገይረሉ እየ፣ ትፈልጥ ኢኻ። ሕጂ ድማ ባርያይ ሙሴ ተሰብሲቡ እዩ። ባርያይ ሙሴ ኣገልግሎት ወዲኡ እዩ። ሕጂ ግና ኢልዎ፣ ኣነ ምሳኻ ክኸውን እየ፣ ነዚ ህዝቢ ኸኣ ክተውርሶ ኢኻ ኢልዎ። ክብሪ ንእግዚኣብሔር ይኹን። ከምቲ ምስ መን ነበረ? ከምቲ ምስ ኣቦታትና ዝነበረ፣ ሎሚ ኸኣ እግዚኣብሔር ምሳና እዩ። ከምቲ ምስ ኣቦታትና ዝነበረ፣ ሎሚ ኸኣ እግዚኣብሔር ምሳና እዩ። ሎሚ ኸኣ እግዚኣብሔር ምሳኺ እዩ። ሎሚ ኸኣ እግዚኣብሔር ምሳና እዩ። ኣባና እዩ እግዚኣብሔር። ሃሌሉያ። ግዲ የብልካን ሓወይ። ኣይትፍራህ፣ ኣይትሸበር፣ ልብኻ ኣይውረድ፣ መንፈስካ ኣይውረድ። እግዚኣብሔር ምሳኻ እዩ። ንኢያሱ እግዚኣብሔር ምሳኻ እዩ ክብሎ ከሎ፣ ቅዱሳን ኣሕዋተይ፣ ተሪፍካ ዘሎ መገዲ፣ ተሪፍካ ዘሎ መገዲ ኩሉ ፍርናሽ ብፍርናሽ እዩ ኣይኮነን ዝብሎ ዘሎ። ተሪፍካ ዘሎ ናይ ከነኣን መገዲ ወይ ድማ ተሪፍካ ዘሎ እቲ ሙሴ ሓዲግልካ ዝኸይድ ዘሎ ሚሽንሲ ቀሊል ሚሽን ኣይኮነን ዝብሎ ዘሎ። ወይ ድማ ጀሚርካዮ ዘለኻ ጉዕዞ፣ ጀሚርካዮ ዘለኻ መገዲ ቀሊል መገዲ ኣይኮነን ዝብሎ ዘሎ። እንታይ ደኣ ዘሎ ከም ዘለዎ ከሎ፣ ኣነ ምሳኻ እየ። ኣርባዕተ ነጥቢ። ማይ ሎርድ። እስኪ እግዚኣብሔር ምሳይ ይበል በጃኹም ብስም የሱስ። ሎሚ ህዝቢ ኣምላኽ፣ ኣነ እዛ ነገር እዚኣ ገዲፈልኩም ክኸይድ እየ ዝደሊ። እግዚኣብሔር ምሳና እዩ። መገዲ ከነኣን ቀሊል መገዲ ኣይኮነን። ንኢያሱ ዝጽበዮ ዘሎ መገዲ ቀሊል መገዲ ኣይኮነን። 30 ዝኾኑ ነገስታት ኣብ ቅድሚኡ ኣለዉ። ያሪኮ ኣብ ቅድሚኡ ኣሎ። ሩባ ዮርዳኖስ ኣብ ቅድሚኡ ኣሎ። ቀሊል መገዲ ኣይኮነን። ማዕበል ኣብ ቅድሚኡ ኣሎ። ተዋጋእቲ ሰራዊት ኣብ ቅድሚኡ ኣለዉ። 30 ነገስታት ኣብ ቅድሚኡ ኣለዉ። ግና እግዚኣብሔር ከምዚ ኢልዎ፣ ምሳኻ ኢልዎ። እዚ ህዝቢ እዚ ኸኣ ክተረስትዮ ኢኻ ኢልዎ። ምሳኻ ኢልዎ። ክብሪ ንእግዚኣብሔር ይኹን። ነገስታት ኣለዉ ድዮም? እወ፣ ምሳኻ እየ። ማዕበል ኣሎ ድዩ? እወ፣ ምሳኻ እየ። ያሪኮ ኣሎ ድዩ? እወ፣ ኣነ ምሳኻ እየ። ዋው። ማክሪቪላዳስ ያንድ። ስምካ ይባረኽ መንፈስ ቅዱስ። ስምካ ይባረኽ መንፈስ ቅዱስ። ጊዴዎን ዝበሃል ናይ እግዚኣብሔር ሰብ ትዝክርዎ ኢኹም። ኣብቲ ምዕራፍ 6 መሳፍንቲ ፈሪሁ፣ ሰንቢዱ፣ ኣብቲ ፍረ ዝበጽሓሉ ግዜ፣ ኣብቲ በረኸት ዝበጽሓሉ ግዜ፣ ኣብቲ ሰላም ዝኾነሉ ግዜ፣ ሚድያናውያን ዝበሃሉ ጸላእቲ ኣምላኽ መጺኦም ነቲ ዝኣኸለ ፍረ፣ ነቲ ዝበጽሐ ፍረ፣ ነቲ ዝፈረየ ኣታኽልቲ ወይ ድማ ስርናይ ሓዊ ይትውሉ ነይሮም። ፈሪሁ ካብኡ ብለና መጽሓፍ ቅዱስ ኣብ በዓቲ ኮይኑ። ሎሚ ፈሪህካ ዘለኻ ሰብ ንዓኻ መልእኽቲ ኣለኒ። ሎሚ ፈሪህኪ ዘለኺ ሰብ ንዓኺ መልእኽቲ ኣለኒ። እግዚኣብሔር ምሳኺ እዩ። ጊዴዎን ኢልዎ፣ እግዚኣብሔር ምሳኻ እዩ። ከም ሓያል፣ ከም ጅግና እግዚኣብሔር ምሳኻ እዩ። በዛ ሓይልኻ እዚ፣ በዛ ኣብ ውሽጥኻ ዘሎ ሓይሊ ንሚድያናውያን ክተጥፍኦም ኢኻ። እግዚኣብሔር ምሳኻ እዩ። ዋው! ስሙ ንዘለኣለም ዝተባረኸ ኣምላኽ እዩ። እግዚኣብሔር ይመስገን። ከምቲ ምስ ጊዴዎን ነበረ፣ ከምቲ ምስ ኢያሱ ነበረ፣ እግዚኣብሔር ምሳና እዩ። ጸላእቲ ቅድመና ክህልዉ ይኽእሉ እዮም፣ ኣማሌቃውያን። ነገስታት ኣብ ቅድመና ክህልዉ ይኽእሉ እዮም፣ ናብቲ ናትና ደስቲኒ፣ ናብቲ ናትና መገዲ ምሕላፍ ዝኸልኡና። ሩባ ዮርዳኖስ ነይሩ እዩ ኣብ ቅድሚኦም፣ ያሪኮ ነይሩ እዩ፣ ነገስታት ከኣ ነይሮም እዮም። ግና ኣምላኽ እስራኤል ምስኦም ስለ ዝነበረ እንታይ ኮይኖም እዮም? እንታይ ኮይኑ ኢያሱ? መሪሕዎም ኣትዩ እዩ፣ ሰጊሩ እዩ። ካብ ዝገርመኩም ነገር ኢያሱ ካብቶም ንመጀመርያ ግዜ ቅድሚ 40 ዓመት ክስልዩ ናብታ ጸባን መዓርን ተውሕዝ ሃገር ዝኸዱ ሰባት እዩ ኢያሱ። ብዓይኑ ርእይዎ እዩ። ቀሊል ከይመስለካ። ብዓይኒ ርእይዎ እዩ። ደቂ ዓናቕ ርእይዎም እዩ። ያሪኮ ርእይዎ እዩ። ሰልዩ፣ ካብቶም ስለያ ከይዱ ሰልዩ ዝመጸ ሰብ እዩ። እዚ ሰብ እዚ እምበኣር እዩ ሕጂ መራሒ ዝኸውን ዘሎ። እዚ ሰብ እዚ እምበኣር እዩ እግዚኣብሔር ናይ መሪሕነት ጸጋ ዝህቦ ዘሎ። ይፈልጦ እዩ። ዓናቓውያን ከም ዘለዉ ይፈልጥ እዩ። 30 ነገስታት ኣብ ቅድሚኡ ከም ዘለዉ። ግና ከምዚ ኢልዎ፣ ስማዕ ኢልዎ፣ ምስ ሙሴ ነይረ እየ፣ እወ፣ ኣነ ኸዓ ሕጂ እንታይ ክኸውን እየ? ምሳኻ ክኸውን እየ፣ ንህዝበይ ድማ ክትእትዎ ኢኻ ኢልዎ። ክብሪ ንእግዚኣብሔር ይኹን። ኢያሱ እቲ ብርቱዕ ጀነራል ናይ እግዚኣብሔር እዩ። ሃሌሉያ። ንህዝቢ ኣምላኽ መሪሑ ዘእተወ ብርቱዕ ናይ እግዚኣብሔር ሰብ እዩ። ክብሪ ንእግዚኣብሔር። መን እዩ ምስኡ ነይሩ? እግዚኣብሔር። እግዚኣብሔር ምሳይ ይበል። ነገስታት ይሃሉ፣ ኣብ ቅድመኻ ዝተገተረ ይገተር፣ ኣብ ቅድመኻ ዝሃለወ ይሃሉ፣ እንድሕር ኣምላኽ ምሳኻ ኮይኑ ትኽእሎ ኢኻ። ኣሜን፣ ኣሜን። ንኽእሎ ኢና እስኪ በሉ። ንኽእሎ ኢና በሉ። ይኽእል እየ በሉ። ኣይክእልን እየ ትበሉ። ይኽእል እየ በሉ። ኣምላኽ ምሳይ እዩ በሉ። እግዚኣብሔር ምሳይ እዩ በሉ። እግዚኣብሔር ምሳይ እዩ በሉ። ጥበብ ክበኒ፣ ምስትውዓል ክበኒ፣ ሓይሊ ክበኒ እግዚኣብሔር ምሳይ እዩ። ንህዝቢ ከገልግል እየ፣ ክሰርሕ እየ፣ ክዓየ እየ፣ ክጎየ እየ፣ እግዚኣብሔር ምሳይ እዩ በሉ። እግዚኣብሔር ዝተመስገነ ይኹን። ምሳይ እዩ በሉ እግዚኣብሔር። ሃሌሉያ። ሓድሽ ኪዳን፣ ሓድሽ ኪዳን ከዓ እሞ ዝገርም ኪዳን እዩ። ሓድሽ ኪዳን፣ ብሉይ ኪዳን ከም ነገርኩም ምስ በዓል ኢያሱ፣ ምስ በዓል ዳዊት፣ ምስ በዓል ዮሴፍ፣ ምስ በዓል ኣብርሃም፣ ምስ በዓል ይስሐቅ፣ ምስኦም እዩ ነይሩ፣ ይኸውን ነይሩ። ሓድሽ ኪዳን ግን ዘገርም ኪዳን እዩ። ኣምላኽ ምሳና እዩ ዝነብር፣ ኣባና እዩ ዝነብር፣ ኣብ ውሽጥና እዩ ዝነብር። ክብሪ ንእግዚኣብሔር ይኹን። ኣሜን። ኣምላኽ ኣብ ውሽጥና ምሳና እዩ ዝነብር። እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ጎይታ የሱስ ክርስቶስ ከምዚ ኢልዎም፣ ከምዚ ኢልዎም ጎይታ የሱስ ክርስቶስ፣ ኣነ እንተኸድኩ ይሕሸኩም ኢልዎም። ኣብቲ ዮሃንስ 14 ከምዚ ኢልዎም፣ ኣነ እንተኸድኩ ይሕሸኩም፣ ኣነ እንድሕር ከይደ ምሳኻትኩም ንዘለኣለም ዝነብር ካልእ መጸናንዒ መንፈስ ክበኩም እየ ኢልዎም። ሃሌሉያ። ዮሃንስ 14። እታ ቃል ከንብባ ደስ ትብለኒ፣ ሕጂ ኣብ ሓሳበይ መጽያ። ሃሌሉያ። እስኪ እግዚኣብሔር ምሳይ ይበሉ፣ እግዚኣብሔር ይባረኽ። ዮሃንስ 14። ዮሃንስ 14፣ እግዚኣብሔር ዝተመስገነ ይኹን። ሃሌሉያ፣ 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 ሃሌሉያ። ስምካ ይባረኽ። ስምካ ይባረኽ። ካብ 16 ኣቢልና ዋላ ክነንብባ ኢና። ካብ 16። ወንጌል ዮሃንስ ምዕራፍ 14 ካብ 16 ኣቢልና። እግዚኣብሔር ይመስገን። ስለዚ እንታይ ኢልዎም? ኣነ ክኸይድ እየ ኢልዎም። ኣነ ክኸይድ እየ። ግና ምሳኻትኩም ዝነብር፣ ምሳኻትኩም ድማ ኣብ ውሽጥኹም ዝነብር፣ ዝምህረኩም፣ ዘጸናንዓኩም፣ ዝምዕደኩም፣ ዘሳግረኩም፣ ዝሕልወኩም፣ ዝረሳዕኹሞ ዘበለ ኸዓ እንታይ ዘዘክረኩም መንፈስ ምሳኹም ክኸውን ኢልዎም። ክብሪ ንእግዚኣብሔር ይኹን። ሃሌሉያ። 14:16። ሃሌሉያ። ሃሌሉያ። ኣነ ኸዓ ነቦ ክልምኖ እየ፣ ንሱ ድማ ንዘለዓለም ምሳኻትኩም ዝነብር፣ እስኪ ዝነብር በሉ። ምሳኻትኩም ንዘለዓለም ዝነብር ካልእ መጸናንዒ ክህበኩም ኢሉ። ኣብ ሓድሽ ኪዳን እግዚኣብሔር ምሳና እዩ ዝነብር፣ ኣብ ውሽጥና እዩ ዝነብር። የጸናንዓና፣ ይምህረና፣ የለብመና፣ የሳግረና፣ ዝረሳዕናዮ ዘበለ የዘክረና። እግዚኣብሔር ምሳና ይነብር። ክብሪ ንእግዚኣብሔር ይኹን። ሃሌሉያ። 17። እግዚኣብሔር ይመስገን። እቲ መንፈስ ሓቂ ዓለም ኣይትርእዮን እያ። ዘይትፈልጦ ስለ ዝኾነት ከኣ ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም ከኣ ይነብር እሞ ትፈልጥዎ ኢኹም። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም ከኣ ይነብር። ሕጂ ሓድሽ ኪዳን እግዚኣብሔር ኣባና እዩ ዝነብር። እግዚኣብሔር ኣብ ውሽጥና እዩ ዘሎ። እግዚኣብሔር ዝተመስገነ ይኹን። ስለዚ ክንነብር ከለና ብምሉእ ተኣማንነት፣ ልብና ከይወደቐ፣ ልብና ከይፈርሀ፣ እግዚኣብሔር ምሳይ ኣሎ፣ እግዚኣብሔር ኣብ ውሽጠይ ኣሎ እንዳበልና እግዚኣብሔር ይመስገን ክንነብር ይግባኣና። ንዝኾነ ኩነታት እግዚኣብሔር ምሳይ ኣሎ፣ እግዚኣብሔር ምሳይ ኣሎ፣ እግዚኣብሔር ኣብ ውሽጠይ ኣሎ። ኣምላኽ ዝተመስገነ ይኹን። ኣሜን። ካብቲ ምሳታቶም ዘሎ ስምሽ ይብል ቃል ኣምላኽ፣ ካብቲ ምሳታቶም ዘሎ እቲ ምሳና ዘሎ ይዓቢ እዩ ይብል ቀዳማይ ዮሃንስ። እወ፣ ካብቲ ኣብ ደገ ዘሎ ምሳና ዘሎ ይዓቢ፣ ካብቲ ምስቲኦም ዘሎ ምሳና ዘሎ ይዓቢ። እቲ ኣብ ውሽጥና ዘሎ ኣምላኽ ናይ ትንሳኤ ጎይታ ሎሚ ኸዓ ምሳኻ እዩ፣ ሎሚ ኸዓ ምሳኺ እዩ። ንሱ ዓቢ እዩ። ካብ ኩነታት ይዓቢ እዩ፣ ካብ ነገራት ይዓቢ እዩ። ጠፋእና ኢልዎ እቲ ኣገልጋሊ። ጠፊእና ተኸቢብና ኢና ዘለና ኢልዎም። ኖ፣ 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 ኣይተኸበብናን ኢልዎም። ካብቲ ከቢቡና ዘሎ፣ ካብቲ ኣብ ዙርያና ዘሎ፣ ካብቲ ሒዙና ዘሎ፣ ካብቲ ማዕበል፣ ካብቲ ፈተና፣ ካብቲ መከራ ዝመስል ነገር ስኦ፣ እቲ ምሳና ዘሎ እግዚኣብሔር ይዓቢ እዩ። ዋው! እግዚኣብሔር ምሳኽና ኣሎ። እግዚኣብሔር ምሳኺ ኣሎ። እግዚኣብሔር ምሳና ኣሎ። እግዚኣብሔር ይመስገን። እሞ ሎሚ ንግሆ መልእኽተይ ከጠቓልል። ሎሚ ንግሆ መልእኽተይ ከጠቓልል። ሎሚ ንሓደ ሰብ መልእኽቲ ኣለኒ። ሎሚ ንሓንቲ ሰብ ትኸውን መልእኽቲ ኣለኒ። እግዚኣብሔር ዝተመስገነ ይኹን። ሃሌሉያ። ሰባት ሓዲጎምኻ ክኸውን ዝከኣል እዩ። ሰባት ገዲፎምኻ ክኸውን ዝከኣል እዩ። ሰባት ኣብ ዙርያኻ ዘለዉ እውን ገዲፎምኻ ክኸውን ዝከኣል እዩ። በይንነት ክስምዓካ ይኽእል እዩ። በይንነት ጽምዋ ክስምዓካ ይኽእል እዩ። ኩሉ ሰብ ሓዲግካ ክኸውን ይኽእል እዩ። ሎሚ ብስራት ኣለኒ ንዓኻ። ሎሚ ንዓኺ ብስራት ኣለኒ። ዘይሓድገካ ኣምላኽ ምሳኺ ኣሎ። ዘይሓድገካ ኣምላኽ ምሳኻ ኣሎ። ቀደም ሓንቲ ሓፍቲ ንሳዋ ክትከይድ ኣብ ኣደባባይ ኩሎም ኣሕዋታ፣ ኣዲኣ፣ ኣቦኣ፣ ኣዝማዳ ከፋንዋ መጺኦም። ኣብቲ ኣደባባይ ነይሩ ምፍናው። ከፋንዋ ምስ ከዱ ብጣዕሚ በቃ ንእሽተይ ስለ ዝነበረት ሃይ ስኩል ወዲኣ ክትከይድ ስለ ዝነበራ ሕጂ ብጣዕሚ ገሪምዋ። በቃ ኩሉ ሰብ ቻው እንዳበላ፣ ኩሉ ሰብ ቻው እንዳበላ፣ ኩሉ ሰብ ቻው እንዳበላ መጠረሻ ኣደይስ ቻው ኣይትብለንን ትኸውን እያ ኣደይስ እንዳበለት ብውሽጣ እንዳሓሰበት ከላ መጠረሻ እውን ኣዲኣ ከዓ መጺኣ ቻው እዛ ጓለይ ኣምላኽ ምሳኺ ይኹን ኢላታ። ብጣዕሚ ሰንቢዳ፣ በይንነት ተሰሚዕዋ፣ ጽምዋ፣ ኣደይ ከዓ ቻው ኢላትኒ፣ ኣቦይ ከዓ ቻው ኢልኒ፣ መሓዙተይ ከዓ ቻው ኢለናኒ፣ በቃ በይነይ ኢላ። መንፈስ ቅዱስ ግን ከምዚ ኢልዋ ሽዑ፣ እግዚኣብሔር ኣማኒት እያ ነይራ። መንፈስ ቅዱስ ከምዚ ኢልዋ፣ ኩሎም ቻው ኢሎምኺ፣ ኩሎም ገዲፎምኺ፣ ኩሎም ናብ ገዝኦም ተመሊሶም፣ ኣነ ግና ንዘለኣለም ምሳኺ እየ። ሃሌሉያ! እግዚኣብሔር ንዘለኣለም ምሳና እዩ። ቅዱሳን ኣሕዋተይ፣ ኣብ ንኸዶ ዘበለ ኩሉ ምሳና እዩ። ኣብ ንኣትዎ ዘበለ ኩሉ ምሳና እዩ። ኩሉ ሰብ ቻው ክብለና ይኽእል እዩ። ኩሉ ሰብ ክሓድገና ይኽእል እዩ። ኩሉ ሰብ ክገድፈና ይኽእል እዩ። ዘይገድፈና ኣምላኽ ግና ምሳና ይብል ኣለኹ ሎሚ ንግሆ። ሃሌሉያ! ኣብ ትኸዶ ዘበለ ኩሉ ምሳኻ ኢልዎ። ኣብ ትኸዶ ዘበለ ኩሉ ብርሃን ክኸውን ይኽእል ጸልማት፣ ራህዋ ክኸውን ይኽእል ጸበባ፣ ፈተና ክኸውን ይኽእል መከራ፣ ብዘየገድስ ኣብ ትኸዶ ኩሉ እግዚኣብሔር ከም ሓያል ከም ጅግና ምሳኻ እዩ። ህዝቢ ኣምላኽ እግዚኣብሔር ምሳኺ እዩ። እግዚኣብሔር ዝተመስገነ ይኹን። ብፍላይ ድማ እዚ ሕጂ ዘለናዮ ግዜ ኣዝዩ ክብድ ዝበለ ግዜ እዩ። ኣዝዩ ፈታኒ ግዜ እዩ። ኣዝዩ ድማ እንታይ ክኸውን፣ ጽባሕ እንታይ ክኸውን ከም ዝኽእል ዘይንፈልጠሉ ግዜ እዩ። ቅዱሳን ኣሕዋተይ፣ ጽባሕ እንታይ ክኸውን ንፈልጦ ነገር የለን። ናበይ ገጹ ክኸይድ ኩነታት ንፈልጦ ነገር የለን። ሓደ ነገር ግን ንፈልጥ ሎሚ ንግሆ፣ ሓደ ነገር ግን ርግጸኛታት ኮይና ንፈልጥ፣ እግዚኣብሔር ምሳና እዩ። ኣምላኽ ያዕቆብ እምባና እዩ። ኣምላኽ ያዕቆብ ረድኤትና እዩ። እግዚኣብሔር ይመስገን። ሃሌሉያ። ናይ መጨረሻ ጥቕሲ ከንብብ እሞኒ ጸሊና ክንውድእ ኢና። መዝሙር 125። መዝሙር 125 ናይ መጨረሻ ጥቕሲ ኣንቢበ ናብ መወዳእታ ገጸይ ክኸይድ እየ። ሰዓተይ ኣኺሉ እዩ። ክብሪ ንኣምላኽ ይኹን። ኢየሱስ ንዘለኣለም ንጉስ እዩ። ኣሜን። ቻው ዘይብለካ፣ በይንኻ ዘይሓድገካ፣ በይንኻ ዘይገድፈካ ጎይታ ምሳኻ ኣሎ። እግዚኣብሔር ዝተመስገነ ይኹን። በይንኺ ዘይሓድገኪ ጎይታ ምሳኺ ኣሎ። 25 መዝሙር ዳዊት ምዕራፍ 125 ጥቕሲ 2። ኣምላኽ ዝተመስገነ ይኹን። መዝሙር ዳዊት ምዕራፍ 125 ጥቕሲ 2። ኢየሱስ ክርስቶስ ጎይታ እዩ። ሎሚ እግዚኣብሔር ምሳኺ እዩ። እግዚኣብሔር ኣብ ዙርያኺ እዩ። እግዚኣብሔር ኣብ ዙርያኻ እዩ። እግዚኣብሔር ኣብ ዙርያና እዩ። ኣምላኽ ዝተመስገነ ይኹን። 125 ጥቕሲ 2 ከምዚ ይብል። ሃሌሉያ። ኣብ ዙርያ የሩሳሌም ኣኽራን ኣሎ። ኣብ ዙርያ የሩሳሌም እንታይ ኣሎ? ኣኽራን ኣሎ። እግዚኣብሔር ግና ካብ ሕጂ ንዘለኣለም ኣብ ዙርያ ህዝቡ እዩ። ኣሜን። ኣብ ዙርያ የሩሳሌም ኣኽራን ኣሎ። ኣብ ዙርያ የሩሳሌም ኣኽራናት ኣሎ። ግንከ ካብ ሕጂ ክሳዕ ዘለዓለም፣ እወ፣ እግዚኣብሔር ኣብ ዙርያ ህዝቡ እዩ። ካብ ሕጂ ንዘለኣለም እግዚኣብሔር ኣብ ዙርያ ህዝቡ እዩ። እግዚኣብሔር ኣይሓድገክን እዩ። እግዚኣብሔር ኣይጥንጥነክን እዩ። እግዚኣብሔር ኣይገድፈካን እዩ። እግዚኣብሔር ኣይርስዓካን እዩ። እግዚኣብሔር ኣይጠልመካን እዩ። ካብ ሕጂ ንዘለኣለም ኣብ ዙርያ ህዝቡ እዩ እግዚኣብሔር። ክብሪ ንእግዚኣብሔር ይኹን። ናይ ሎም መዓልቲ መልእኽተይ እዚ እዩ። ኩልኻትኩም ኣብ ዘለኹሞ ቦታ፣ ኣብ ገዛኹም፣ ኣብ መገዲ፣ ኣብ ስራሕ፣ ኣብ ካልእ ቦታ ዘለኹም ወይ እውን ድሕርኩም ትሰምዕዎ እዚ መልእኽቲ፣ እግዚኣብሔር ዝተመስገነ ይኹን። እግዚኣብሔር ምሳኹም እዩ። እግዚኣብሔር ምሳኺ እዩ። ምናልባት ሎሚ ንግሆ ትሰምዑና ዘለኹም ንጎይታ የሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩም ሰባት ተለኹም፣ ንጎይታ የሱስ ክርስቶስ ኣብ ህይወተይ ጎይታ ክገብሮ ደሊ እየ። ነዚ ንጉስ እዚ ንጉስ ክገብሮ ደሊ እየ። መገዲ ህይወት ክቕበል ደሊ እየ ዝብል ሰብ ተሎ እግዚኣብሔር ይመስገን። ነዚ ጎይታ እዚ ኣብ ህይወተይ ጎይታ ክገብሮ ደሊ እየ። ንስሓ ክኣቱ ደሊ እየ። ናብ መንግስቲ ኣምላኽ ምእታው ደሊ እየ ዝብል ሰብ ተሎ፣ ንጎይታ ድማ ክቕበል፣ ንጎይታ ድማ ህይወቱ ክህብ ዝደሊ ሰብ ተሎ፣ ምኽንያቱ እቲ መገዲ ጎይታ እዩ። ኣነ መገድን ሓቅን ህይወትን እየ ኢሉ። ኣነ መገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝኣቱ የለን ስለ ዝበለ እግዚኣብሔር ዝተባረኸ ይኹን። እሞ ሎሚ ንግሆ ንጎይታ የሱስ ክርስቶስ ክትቅበሉ ትደልዩ ሰባት ተለኹም፣ ንጎይታ የሱስ ክርስቶስ ክትቅበሉ ትደልዩ ሰባት ተለኹም፣ ኣምላኽ ዝተመስገነ ይኹን። ኣብ ላይፍ ተለኹም ኮንኩም፣ ኣብ ዩቱብ ተለኹም፣ ኣብ ፌስቡክ ተለኹም፣ ሎሚ ንግሆ ነዚ ጎይታ እዚ ኣብ ህይወተይ ጎይታ ክገብሮ ደሊ ኣለኹ፣ ነዚ ጎይታ እዚ ኣብ ህይወተይ መራሒ ክገብሮ ደሊ ኣለኹ ትብሉ ሰባት ተለኹም፣ ምሳኻትኩም ኮይንና ናይ ንስሓ ጸሎት ክንጽሊ ፍቓደኛታት ኢና ኣሕዋተይ። እቲ ዘበን ተወዲኡ እዩ። እቲ ግዜ ተወዲኡ እዩ። ምድሓን ብዘይካ ብጎይታ ብኻልእ የለን። ክንድሕነሉ ዝተዋሃበና ስም፣ ስም ጎይታ የሱስ ክርስቶስ ጥራይ እዩ። እታ ናይ መንግስቲ ኣምላኽ ወይ ድማ ናይ መንግስቲ ሰማያት መእተዊ ሓንቲ እያ፣ ንሳ ድማ ክርስቶስ ኢየሱስ እዩ። እቲ ምእንታኻ ዝሞተ፣ ምእንታኻ ድማ ዝተሰቕለ፣ ምእንታኻ ድማ ዝተስአ፣ ንዕኡ ኣብ ህይወትካ ጎይታ ግበሮ፣ ንዕኡ ኣብ ህይወትካ ንጉስ ግበሮ። ናይ ዘለኣለም ህይወት ክትረክብ ኢኻ። እቲ ወዲ ዘለዎ ህይወት ኣለዎ፣ እቲ ወዲ ዘይብሉ ግና ህይወት የብሉን እዩ ዝብል እቲ ቃል። ስለዚ ሎሚ ንግሆ ንጎይታ የሱስ ክርስቶስ ክትቅበሉ ትደልዩ ነተባብዓኩም እደሊ እየ። ሎሚ ንግሆ ጽብየኩም ኢና ሓንቲ ደቂቕ ክልተ ደቂቕ። ምናልባት ኣብ ፌስቡክ ተለኹም ኮንኩም ምልክት ክትገብሩለይ ትኽእሉ ኢኹም። ኣነ ንጎይታ ክቕበል ደሊ እየ ትብሉ ሓደ ሓደ ክትገብሩለይ ትኽእሉ ኢኹም። ኣነ ንጎይታ የሱስ ክርስቶስ ክቕበል እደሊ እየ። ኣነ ንጎይታ ኣብ ህይወተይ ጎይታ ክገብሮ እደሊ እየ ትብሉ ኣብ ፌስቡክ ዘለኹም፣ ኣብ ዩቱብ ዘለኹም ሓደ ሓደ ግበሩልና። እግዚኣብሔር ምሳኹም ኮይንና ክንጽሊ ኢና። ኣነ ነዚ ጎይታ እዚ ክቕበሎ ደሊ እየ፣ ንስሓ ክኣቱ ደሊ እየ፣ ህይወተይ ናይ ዘለኣለም ህይወት ክወርስ ደሊ እየ ትብሉ ሰባት ማላ ፕራድያ ሓደ ሓደ ግበሩ። እግዚኣብሔር ይመስገን። ንጽበየኩም ኣለና። ሓንቲ ደቂቕ ክጽበየኩም እየ። ግዜ ስለ ዘይብለይ ቅልጥፍ ቅልጥፍ ኢልኩም ኣብ ዘለኹሞ ቦታ እግዚኣብሔር ይመስገን። ኣብ ፌስቡክ ዘለኹም ወይ ድማ ኣብ ዩቱብ ዘለኹም ድሓር ድማ ትሰምዕዎ ነዚ መልእኽቲ እዚ ንጎይታ የሱስ ክርስቶስ ክትቅበሉ ትደልዩ፣ ሃሌሉያ፣ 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 ሃሌሉያ። ምልክት ግበሩለይ፣ ጽበየኩም ኣለኹ። ሃሌሉያ። ሓደ ሓደ ግበሩ። ኤራቫዳና ማጅያ። ምድሓን ብጎይታ እዩ። እግዚኣብሔር ይባረኽ። ካልእ ምድሓን የለን። ሃይማኖት ኣየድሕንን እዩ። ጽቡቕ ነገር ምግባር ኣይኮነን። ዘድሕን ክርስቶስ ኢየሱስ እዩ። እቲ ምእንታና ዝሞተ፣ ምእንታና ድማ ዝተሰቕለ፣ ንዕኡ ኣብ ህይወትና ጎይታ ምግባር እዩ ዘድሕን። እግዚኣብሔር ይመስገን። ጽበየኩም ኣለና። ክልተ ደቂቕ፣ ሓንቲ ደቂቕ ንጽበየኩም ኣለና። እግዚኣብሔር ይመስገን። ምድሓን ብጎይታ እዩ። ምናልባት ኣብ ዘይጥዕም ቦታ ተለኹም እዚ ጸሎት እዚ ምሳና ጸልይዎ። ወ ጎይታ የመስግነካ ኣለኹ። እስኻ ናይ ህይወተይ ጎይታ ኢኻ። ኣብ ህይወተይ ጎይታ ገይረ ቅበለካ ኣለኹ። ብዘይካኻ ካልእ መድሓኒ የለን። ሎሚ ንግሆ ንዓለም እኽሕዳ ኣለኹ። ሎሚ ንግሆ ንሰይጣን እኽሕዶ ኣለኹ። እስኻ ግና ጎይታ ምዃንካ ብኣፈይ ይምስክር ኣለኹ። ብልበይ ድማ ይቕበለካ ኣለኹ። እስኻ ናይ ህይወተይ ጎይታ ኢኻ። ምእንታይ ሞይትካ፣ ምእንታይ ድማ ተሲኻ ኢኻ እሞ ኣብ ህይወተይ ጎይታን ኣምላኽን ይገብረካ ኣለኹ ኢልኩም ጸልዩ ምሳና። እግዚኣብሔር ይባረኽ። ሃሌሉያ። ጎይታ ተቐበለኒ፣ ሓጢኣተይ ይቕረ በለለይ፣ በደለይ ደምስሰለይ፣ ብደም ወድኻ ሕጸበኒ፣ ናብ መንግስትኻ ኣትወኒ፣ ስመይ ኣብ መዝገብ ህይወት ጸሓፎ፣ ብኢየሱስ ክርስቶስ ስም። ኣሜን። ክብሪ ንእግዚኣብሔር ይኹን። ዘላለማዊ እግዚኣብሔር ኣቦና ነመስግነካ ኣሎና። ክብሪ ንበካ ኣሎና። ኣዚና ነመስግነካ ኣለና። ኣዚና ኸኣ ልዕል ነብለካ ኣለና። ሎሚ ንግሆ ኸኣ ቃልካ ኣነ ምሳኹም እየ ስለ ዝበለና እግዚኣብሔር ኣቦ ኣዚና ንሕጎስ ኣለና። ምሳና ስለ ዘለኻ፣ ምሳና ስለ ዘለኻ፣ ተበርትዓና ምሳና፣ ክትሕይለና ምሳና፣ ክትፍውሰና ምሳና፣ ክተሳግረና ምሳና፣ ኣቕጫጫና ክትቅይሮ ምሳና ስለ ዘለኻ ብጎይታ ብየሱስ ክርስቶስ ስም ክብሪ ንበካ ኣሎና። እግዚኣብሔር ኣቦ ምእመንና ኣብ ዘለዎ ቦታ ዝተባረኸ ይኹን። ህዝብና ኣብ ዘለዎ ቦታ ዝተባረኸ ይኹን። ምድርና ትባረኽ፣ ኤርትራ ትባረኽ። ብየሱስ ክርስቶስ ስም ህዝብና ይባረኽ። እግዚኣብሔር ኣቦ ምእመንና ዝተባረኸ ይኹን። ፈውሲ ይኹነሉ፣ ጸጋ ይኹነሉ፣ ሓይሊ ይኹነሉ ኢና ንጽሊ ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ሕያው ሽም። ኣሜን፣ ኣሜን። ተባረኹ። ሃሌሉያ።